ግህሰት ሰብኣዊ መሰል ደቂ ኣንስትዮ ኤርትራ። ብግዝኣተ ሕጊ ኣብ ዘይትመሓደር ሃገር፣ ዜጋታት ሰብኣዊ መሰላቶም በልማማ ከም ዝገሃስ ርዱእ እኳ እንተኾነ፣ ካብኡ ናብኡ ኸኣ ደቂ ኣንስትዮ ብሰብኣዊ ፍጥረተንን ኣደያዊ ባህርያተንን እቲ ግህሰተን ወጽዓን ብዝያዳ ኣብአን ከም ዝብእስን ከም ዝኸፍእን ብሩህ እዩ። ኣብ ኤርትራ ዘሎ ገዛኢ ስርዓት ከኣ ብዘይ ድሌትን ፈቓድን ህዝቢ፣ ብዘይ ቅዋማዊ ሕግን ባይቶን ብገዛእ ሓይሉ ስልጣን ጨቢጡ ንጸጋታት ሃገር መጨፍለቒ ውጹዕ ህዝቢ ይጥቀመሉ ኣሎ። ህዝቢ ብሰብኣዊ ፍጥረቱ ጥራሕ ክረኽቦ ዝግብኦ ናይ ዘረባን ምንቅስቓስን፣ ናይ ምሕሳብን ሓሳብካ ምትግባርን፣ ናይ ምእካብን መባእታዊ ሰብኣዊ መሰል ነፊጉ፣ ጉልበቱን ሓንጎሉን ብዘይ ዝኾነ ይኹን ክፍሊት ብዘመናዊ ግልያነት ይምዝምዞ ስለ ዘሎን ከኣ ኢና መላኺ ስርዓት እንብሎ። ኤርትራውያን ደቂ ኣንስትዮ ኣብ ሓርነታዊ ቃልሲ ጾታዊ ማዕርነተን ብግብሪ ብምርግጋጽ ዝፈጸምኦ ቅያን ጅግንነትን ኣብቲ ዝተናውሐ መስርሕ ተጋድሎ ዝኸፈልኦ ኩለንተናዊ መስዋእትን ኣብ ዓለምና ልዑል ዝናን ክብርን ኣትሪፉ እዩ። ብዘይካቲ ኣብ ዓውደ ኲናት ምስ ጸላኢ ክጠማጠማ እንከለዋ ዘጋጥመን መስዋእትን ዝተፈላለየ ዓይነት ከቢድን ፎኪስን ኣካላዊ ስንክልና፣ ኣብ ድሕሪ መስመር ጸላእን ኣብ ስደትን ናጽነት ንምርግጋጽ ንዝካየድ ቃልሲ ንምድጋፍ ነብሰን ረሲዐን ብዘይ ውላድ ዝተረፋ፣ ሰብኡተን ሓዲጎምወን ናብ ቃልሲ ምስ ተሰለፉ ንዝገደፉለን ቆልዑ ክንዲ ኣቦን ኣደን ኮይነን ከዕብያ፣ ምስ ናብራ ክቆራቖሳ ዘይምሱል ዝመሰላ፣ ገሊኤን ሓደ ውላድ ሒዘን፣ ገለን ከኣ ብዘይ ውላድን ሓድግን ሰብኡተን ክጽበያ፣ ኢታይ ብዘይ ቆብዕ ኮይነን ናይ ምውላድ ዕድመአን ዘሕለፍኦ ምእንቲ ህዝባዊ ቃልሲ ክብላ፣ ሕብረተሰብ ኣብ ዘይቅበሎን ዘይርዕሞን ዕማም ሰብኣዊ ክብረተን ወፍየን ንዕላማ ሰውራ ዝተወፈያ፣ ሃገረይ ስልማተይ እናበላ ዝሓዝኦን ዝረምሰስኦን ንሰውራ ዝወፈያን ዝተወፈያን ደቂ ኣንስትዮ ኤርትራ መወዳእታ የብለንን። ደቂ ኣንስትዮና ኣብቲ ነዊሕን መሪርን ቃልሲ ተባዕታዊ ትምክሕቲ ሓምሺሸን፣ ደርባውን ጾታውን ማዕርነተን ብደመንን መስዋእተንን ኣመስኪረን፣ መንነተንን ሰብኣዊ መሰላተንን ኣረጋጊጸን እየን። ይኹን እምበር፣ መግዛእቲ ተጸሪጉ፣ ሃገር ሓራ ምስ ኮነት፣ እቲ ብልዑል እምነት ዝተቓለሳሉን ዝተወፈያሉን ዲሞክራስያዊ መትከላት ተጠሊሙ፣ ከም ዜጋታት ግዳይ ምልክን ምልካዊ ምሕደራን ኮይነን ማይ ሓቑነን ተሪፈን። ህዝቢ ኤርትራ ዋላ እኳ ከምቲ ዝድለ ሙሉእ ኣይኹን እምበር፣ ከም ዝኾነ ሕብረተሰብ ዓለም ንመሰል ደቂ ኣንስትዮ ዝሕለወሉ ናይ ገዛእ ርእሱ ባህላውን ልምዳውን ኣገባባት ነይርዎ እዩ። ንኣብነት፣ ገበነኛታት ጾታዊ ዓመጽ ፈጺሞም ከየምልጡን ደቂ ኣንስትዮ ተበዲለን ከይተርፋን ዝከላኸል ጽኑዕ ሕጊ እንዳባ ነይሩ። እዚ ንኸባብያዊ መርትዖ ከም ቅቡል ዝወስድ ኣገባብ፣ እቲ ናይ ዓመጽ ተግባር ብውዕዩ ብብኽያትን ንብዓትን ዝተሰነየ ዝረአ ኣካላዊ ማህሰይትን ናይ ክዳን ቅዳድ ምልክትን ከም ምስክርነት ከገልግል ምጽንሑ ይዝከር። ካልእ እውን ውሻጠ ከም ናይ ደቂ ኣንስትዮ ብሑት ቦታ ተወሲዱ፣ ናይ ክሽነ ዕዮአን ዘሰላስላሉ፣ ክዳውንተን ዝቕይራሉ፣ ጥሽ ዝወብኣሉን ቦታ ብምዃኑ፣ ደቂ ተባዕትዮ ነቲ ድርኩኺት ሰጊሮም ኣብ ልዕሊኤን በደል ክፍጽሙ ነውሪ ስለ ዝኾነ፣ ከም መዕቆቢኤን ይጥቀማሉ ነይረን። ሎሚ ግን ስርዓት ህግደፍ ንኹሉ ንቡር ባህልን ያታን ሕብረተሰብ ጥሒሱ፣ ካብ ውሻጠ ኣዲኤን ወጢጡ ብኣስገዳድ ይገፈንን ብዘይፍታወን የዕስክረንን ኣሎ። ዕላማ እዚ ጽሑፍ እዚ ነቲ ሓፈሻዊ ናይዚ ምልካዊ ስርዓት ግህሰት መሰል ደቂ ሰባት ከም ርዱእ ወሲዱ፣ ነቲ ብፍሉይነት ናይ ንደቂ ኣንስትዮ ጥራሕ ግዳይ ዝገበረ ኩነት ኣተኲሩ ዝገልጽ እኳ እንተኾነ፣ ሕልኽልኻቱ ኣብ ግምት ብምእታው ዝተሓላለኸ ምዃኑ ክፍለጥ የድሊ። ኣብ ኩሉ ዓምድታት ኮነ መዳያት ምምክፍፋል ቀሪቡ እኳ እንተሃለወ፣ ከም መጀመርታ ተሰሪዑ ቀሪቡ ዘሎ ግን፣ እቲ ብስመን ዝተጠቕሰ ማሕበር ግን ከኣ መሳርሒ መጨፍለቒኤን ኮይኑ ዘሎ ሃገራዊ ማሕበር ደቂ ኣንስትዮ ኤርትራ፣ ሃማደኤ እዩ። ሃገራዊ ማሕበር ደቂ ኣንስትዮ ኤርትራ ብ1980 ዓመተ ምህረት ኣብ እዋን ብረታዊ ቃልሲ ብውድብ ህዝባዊ ግንባር ሓርነት ኤርትራ ዝተመስረተ ማሕበር እዩ። እዚ ማሕበር እዚ ክብገስ እንከሎ ኣትሒዙ ከም ዕላማ ንመሰል ደቂ ኣንስትዮ ንምጥባቕ ዘይኮነ፣ ፖለቲካዊ መሳርሒ ናይቲ ውድብ ኮይኑ ንምግልጋል እዩ። ስለ ዝኾነ ኸኣ ካብ ሽዑ ኣትሒዙ ብቐጥታ ኣብ ትሕቲ ህዝባዊ ግንባር ሓርነት ኤርትራ፣ ድሕሪ ናጽነት ድማ ኣብ ትሕቲ ህግደፍ ዝመሓደር፣ ንሱ ብዝሰልዓሉ ባጀት ዝካየድ ትካል እዩ። ብስነ ሞጎታዊ ኣተሓሳስባ፣ ብቁጠባ ጽግዕተኛ ዝኾነ ማሕበራዊ ትካል በይናዊ መርገጺ ክወስድ ይኽእል እዩ ኢልካ ዝሕሰብ ኣይኮነን። ሃማደኤ ካብ ላዕሊ ክሳብ ታሕቲ ዘለዋ ናይ ምምሕዳርን ኣባላቱ ካድራት ስርዓት ህግደፍ ኮይነን ብጉልባብ ስማዊ ምርጫ ብሕርያ ዝምደባ እየን። ብፍላይ እተን ኣብ ወሳኒ ቦታ ተመዚዘን ከም ኣባላት ፈጸምቲ ሽማግሌ ናይቲ ማሕበር ኮይነን ዘገልግላ ዘለዋ ኣባላት ማእከላይ ሽማግሌ ህግደፍ እውን ስለ ዝኾና፣ ብቐጥታ ተጸዋዕነተን ናብ ሓላፊ ፖለቲካዊ ጉዳይ ህግደፍ እዩ። ጎድኒ ጎነን ድማ ብስም ሓለፍቲ ስልጠናን ጎስጓስን ዝዓያ፣ ርክባተን ምስ ሃገራዊ ድሕነት ዝጽዋዕ ናይ ጸጥታ ትካል እዩ። ሰራሕተኛታት እዚ ኣብያተ ጽሕፈት እዚ መብዛሕትአን ናይ ትምህርቲ ሕጽረት ዘለወን ኣንስትን ናይ ቀረባ ኣዝማድን ላዕለዎት ሓለፍቲ ናይቲ ስርዓት እየን። ቀንዲ ዕማም እዚ ማሕበር እዚ ሕብሪ ህግደፍ ንምምልካዕ ጎስጓስ ምክያድ፣ ኣዴታት ደቀን ናብ ኣገልግሎት ንኽሰዳ ምድፍፋእ፣ ንበዓላት እቲ ስርዓት ምድማቕ፣ ክሳብ እቲ ዝደቐቐ ፖለቲካዊን ስለያዊን ጸብጻባት ምምሕልላፍ፣ ዓቕመን ምስ ዘፍቅዶ ንዝቐርብ ተቓውሞ ምኹላፍ እዩ። ብደቂ ኣንስትዮ ኣብ ልዕሊ ኣዘዝቲ ሰራዊት፣ ሰበ ስልጣን ሚኒስትሪታት፣ ምምሕዳራዊ ትካላት፣ ዋላ እውን ምስ ሓዳር ዝተኣሳሰር በደላት ዝቐርብ ውልቃዊ ጥርዓን ንሃማደኤ እዩ ዝምልከት እናተባህለ ናብ ቤት ጽሕፈተን ይምራሕ። እዘን በቲ ስርዓት ተመዚዘን ደሞዝ መንግስቲ እናተኸፍላ ንፖሊሲኡ ከተግብራ ቦታ ዝሓዛ ኣካላት ኣብ ጎድኒ ውጹዓት መኪተን ፍትሒ ዘምጽኣ ዘይኮና፣ ብኣንጻሩ ውሕስነት ውልቃዊ ረብሐአን ንምርግጋጽ ጸግዒ ሰበ ስልጣንን ፖሊሲቲ ስርዓትን ብምዃን ንመሰልተን ደቂ ኣንስትዮን ሕብረተሰብን ደም ዘንብዓ ኣካላት እየን። ስለዚ እዚ ማሕበር እዚ ሓደ ካብቶም ቀንዲ መሓውር እቲ መላኺ ስርዓት ኮይኑ፣ ንመሰል ደቂ ኣንስትዮ ዝጣበቕ ዘይኮነ፣ መጋበርያ ምግሃስ መሰል ደቂ ኣንስትዮ እዩ። ሃገራዊ ኣገልግሎት። ሃገራዊ ኣገልግሎት ንምፍጻም ስልጠና ዝውሰደሉ ይኹን 12 ክፍሊ ብምምሃር ናይ ካልኣይ ደረጃ መልቀቕ ፈተና ዝግበረሉ ቦታ ሳዋ እዩ። ናይዚ መዓስከር እዚ ኩነታት ኣየር፣ ቀትሪ ሙቐት፣ ለይቲ ቀዝሒ ኣብ ልዕሊ ምዃኑ፣ መጀመርታ ተምሃሮ ዝወርዱሉ ወቕቲ እውን ክራማት እዩ። ማይ ኣብ ዝወቕዓሉ ግዜ ምሸት ብህቦብላ ካምሲን ዝተሰምየ ንፋስ ተሰንዩ እዩ ዝሃርም። እዚ ኣብ ድቕድቕ ዝበለ ጸልማት ዘየቋርጽ በርቅን ነጎዳን ዘለዎ ኣይኮነን ንበረኻ ዘይፈልጡ ቆልዑ፣ ንዓበይቲ እውን እምበርዶ ክወግሕ እዩ ዘብል። እኹል ሎጂስቲካዊ ቀረብን ሕክምናን ስለ ዘይብሉ፣ ነተን ካብ መዓሙቕ ገዝአን ስድራ ቤተንን ዝተፈልያ ጭልቅዓት ምስቲ ጸቓጢ ዝኾነ ወታደራዊ ምሕደራን ተሪር ታዕሊምን መፈጠረን የጽልአ። ወርሓዊ ጽግያተን ዝከላኸላሉ መንዲል ንጽህና፣ ቅያር ክዳውንቲ፣ ጽሬት ዘካይዳሉ መሳለጥያን ግዜን ስለ ዘይብለን ኣብ ጭንቀት ይወሓጣ። እዚ ጽንኩር ህይወት እዚ ኣይኮነን ትምህርተን ኣጽኒዐን ኣብ ፈተና ተዓዊተን ናብ ኮሌጃት ዘእቱ ነጥቢ ከምጽኣ፣ ምስ ስድራ ቤተን ኮይነን ክሳብ 11 ክፍሊ ዝሰማህርኦ እውን ስለ ዝጠፍአን፣ እተን ብጸብለልነትን ብልጫን እናወሰዳ ክሳብ እቲ መድረኽ ዝበጽሓ እውን ኣብ መርመራ ክተርፋ ምርኣይ ልሙድ ኮይኑ ኣሎ። ኣብ ኤርትራ ሃገራዊ ኣገልግሎት ማለት ብሕጽር ዝበለ ኣብ መሳርዕ ሚኒስትሪ ምክልኻል ተጸንቢርካ ሙሉእ ግዜኻ ብስማዊ ክፍሊት ምውፋይ ማለት እዩ። እዚ ንኹሉ ጾታ ካብ 18 ዓመት ዕድመ ንላዕሊ ዘሎ ብዘይ ናይ ጡረታ ደረት ይምልከት። እቲ ስማዊ ዝኾነ ናይ ኣገልግሎት ግዜ 18 ኣዋርሕ ዋላ ይኹን፣ ኩነተ ህላወና ኣይ ሰላም ኣይ ኩናት እዩ ብዝብል ምስምስ ካብ 1998 ዓመተ ምህረት ኣትሒዙ ንዘይተወሰነ ግዜ ስለ ዝተናወሐ ንኣስታት 18 ዓመት ብዘይ ደሞዝ ኣብ ግዱድ ዕዮ እናሰርሑ ወርቃዊ ዕድመ ዜጋታት ዘባኽን ዘሎ መደብ እዩ። ሃገራዊ ኣገልግሎት ግዴታ ኮይኑ ንዕኡ ዘይምትግባር ዘይተወሰነ ማእሰርትን ምንፋግ ሙሉእ ሲቪላዊ መሰላትን የኸትል። ልዕሊ ዝኾነ ጉዳይ ኣብ ምትግባር እዚ መደብ እዚ ተዋፊሮም ዘለዉ ሓለፍቲ ንውልቃዊ ረብሕኦም እዮም ቀዳምነት ዝሰርዕዎ። ውልቃዊ ድሌታት ደቂ ተባዕትዮ ብፍላይ ከኣ ሓለፍቲ ምስ ኣብ ትሕቲኦም ዝእዘዛ ደቂ ኣንስትዮን ኣጣሚርካ ክረአ እንከሎ፣ እቲ ልዕሊ ዝኾነ ዝጎልህ ባህርያዊ ተፈጥሮ ዝኾነ ጾታዊ ስምዒት እዩ። ካብዚ ጸገማት እዚ ንምንጋፍ ደቂ ኣንስትዮ ጌና ናይ ካልኣይ ደረጃ ትምህርተን ከይወድኣ ትሕቲ 18 ዓመት እንከለዋ ብናተን ኮነ ብናይ ስድራ ቤተን ምርጫ ተመሪዐን ትምህርተን ንኸቋርጻ ይግደዳ። ስለ ዝኾነ ኣብዚ እዋን እዚ ቁጽሪ ናይተን ካልኣይ ደረጃ ትምህርተን ክውድኣ ናብ መደበር ታዕሊም ሳዋ ዝወርዳ ደቂ ኣንስትዮ ብዝተዓጻጸፈ ኣሃዝ ቀኒሱ ይርከብ። ሳዋ ካብ ምውራድ ዝተረፈት ጓል ኣንስተይቲ ስድራ ቤታ ብሓይሊ ከምጽዋ ይግደዱ። እንተዘይ ኣቕሪቦማ ድማ ክሳብ ዘምጽእዋ ይእሰሩ። ስግረ ዶብ ንዝኸደ ወዲ ይኹን ጓል 50,000 ናቕፋ ከይከፈሉ ካብ ማእሰርቲ ይፍትሑ ከም ዘይነበሩ ናይ ትማሊ ተዘክሮ ኮይኑ፣ ኣደ ከም ኣላይት ስድራን መብራህቲ ገዛን ምዃና መጠን ምእንቲ እታ ስድራ ቤት ክትጽልመትን ህጻናት ቆልዑ ኣላይ ክስእኑ ንኣቦ ገዲፎም ንኣደ ከም ዝኣስርዋ ዘይከሓድ ወግዓዊ ተግባር እዩ። ኣደ ብኸም ዝተጠቕሰ ምኽንያት ተኣሲራ እንከላ፣ ነቲ ኣዲኦም ዝሰኣኑ ቆልዑ ዝኣሊ ዝነበረ ሰብኣይ እውን ብሓይሊ ብረት ክዓጥቕ ናብ ታዕሊም ይወስድዎ። እዚ ክሳብ ክንደይ ጸልማት እዋን ምዃኑ ንምግማት ኣየጸግምን። ኣብዚ እዋን እዚ ድማ ነታ ስድራ ምልእቲ ሲቪላዊ መሰላ ብምኽልካል ካብ ዝኾነ መንግስታዊ ኣገልግሎት ተኣጊዶም ይርከቡ። እዚ ማለት ዝኾነ ሰብ ኣብ ንብረቶም ኮነ ህይወቶም በደል ፈጺሙ ክኸሱ፣ ሕማም ኣጋጢምዎም ኣብ መንግስታዊ ሆስፒታላት ክሕከሙ፣ ካብ ድኳን ሕድሪ ክገዝኡ ኣይፍቀደሎምን። ብሕጽር ዝበለ ምንባር ተነፊግዎም ክበሃል ይከኣል። ኣብዚ ቀይድን ደረትን ዘይብሉ ግዴታ እዚ ቀንዲ ተሃሰይቲ ዝኾናሉ ምኽንያት ፈላሊኻ ምርኣይ ዝከኣል ኮይኑ፣ ስዒቡ ሕጽር ዝበለ በብዓምዱ ቀሪቡ ኣሎ። ውትህድርና። ኣብ ኤርትራ ውትድርና ኣዝዩ ዝተጸልአ ሞያ እዩ። ምኽንያቱ ካብ ተመክሮ ዝሓለፈ 50 ዓመት ውትህድርና ማለት ብተዘዋዋሪ መንገዲ ኲናት ማለት ስለ ዝኾነ። ህዝቢ ኤርትራ ጎበጣን ዓመፅን ንምክልኻል ዘካየዶ ናይ 30 ዓመት ብረታዊ ጎነፅ ኣማራፂ ስለ ዘይነበሮ ተገዲዱ ዝኣተዎ ክበሃል ይከኣል። እቲ ምስ የመን፣ ሱዳን፣ ኢትዮጵያን ጅቡቲን ብምኽንያት ዶብ ዝተፈጠረ ረፅሚ ግን ብዲፕሎማስያዊ መንገዲ ክፍታሕ ዝከኣል እንከሎ፣ ብምርጫ'ቲ ኣብ ስልጣን ዘሎ ስርዓት ህግደፍ ዝተፈጸመ እዩ። ኣብዚ ረጽሚ እዚ ዝሃለቐ ህይወት፣ ዝሰንከለ ኣካላት፣ ዝዘኽተሙ ህጻናት፣ ዝበረሰ ንብረትን ዝባኸነ ጸዓትን ክረአ እንከሎ ማእለያ የብሉን። ኣብቲ ኩሉ ዝተኻየደ ኲናት ብዝለዓለ ቁጽሪ ዝሞቱን ዝሰንከሉን ዋላ እኳ ደቂ ተባዕትዮ እንተኾኑ፣ ድሕሪ ኲናት ግን ብቐዳምነት ግዳይ ናይቲ ሳዕቤን ዝኾና ደቂ ኣንስትዮ እየን። ምኽንያቱ ኣቦታቶም ዝሞትዎም ዘኽታማት ደቀን ዘዕብያን ንሰን፣ ንስንኩላን መጻምድተን ዝኣልያ ባዕለን፣ ዕድመ ንእስነተን ተኾርምየን ከሕልፍኦ ዝግደዳ እውን ስለ ዝኾና ወጽዐአን ብቐሊሉ ዝጽብጸብ ኣይኮነን። ብዘይ መደብን ድሌትን ወታደር ምዃን ንደቂ ኣንስትዮ ማሕበራዊ ህይወተን መሪሐን ተዋሲበንን ተዛሚደንን ክወልዳን ስድራ ቤት ክናብያን የጸግመን። ኣብ መደበራት ዓስኪረን ወይ ኣብ ቅድሚ ግንባር ተጸሚደን ነብሰን ክኣልያ፣ ብዛዕባ መጻኢ ህይወተን ክሓስባን መደበን ከተግብራን ዕድል የብለንን። ኣብ ኤርትራ ብግዴታ ኣብ ውትድርና ዝተመደባ ደቂ ኣንስትዮ ኣዘዝቲ ሰራዊት ከከም ቁንጅነአን ኣብ ኣብያተ ጽሕፈታቶምን ምግብናታቶምን የስርሕወን። ናይ ዕረፍትን ናይ ምንቅስቓስ ዕድልን ስለ ዘይብለን ብምስግዳድን ጸቕጥን መርወዪ ጾታዊ ስምዒት ናይ ኣብ ዝተፈላለዩ ጽፍሒ ዝርከቡ ሓለፍቲ ይኾና። ብዙሓት ንጹሃት ደቂ ኣንስትዮ ኸኣ ግዳይ ጾታዊ ተመሓላለፍቲ ሕማማት ዝኾና ኣለዋ። ብጥዕናዊ ጸገማት ናብ ዝለዓለ ሕክምና ክመሓላለፋ ኣብ ዝሓታሉ ግዜ፣ እቶም ከም ሓኻይም ቦጦሎኒን ብርጌድን ዝተመደቡ ኣካላት ምስ ናይ ቀረባ ሓለፍቶም ብምርድዳእ፣ ሕማምክን ቀሊል እዩ፣ ካብዚ ዘኽይድ የብልክንን ብምባል ይኽልክልወን። ጠለባተን ከማልኡለን እንተኾይኖም ከኣ ክብረ ንጽህነአን ኣሕሊፈን ክህብኦም ጸቕጢ ይገብሩለን። እተን ክብረተን ከመራስሓ ዘይደልያ ኸኣ ብሕማም ይሳቐያ፣ ህይወተን እውን ይስእና። ስለምንታይ ናብ ክሕከማሉ ዝግብአን ሆስፒታል ሕማመን ከይተጋደደ እንከሎ ዘይተላእኻ ኢሉ ዝሓቶም ኣካል እውን የለን። ሳዋ ንኹሎም መንእሰያት ታዕሊም ዝካየደላ መደብር ኮይና፣ እቲ ባርነትን ምረትን ኣሃዱ ኢሉ ዝጅመረላ ትኹን እምበር፣ እቲ ጽንኩርነታ ኣብ ደቂ ኣንስትዮ ዝያዳ ይኸርር። ንሱ ድማ ዓለምቲ መብዛሕትኡ ግዜ ደቂ ተባዕትዮ ኮይኖም፣ ጸገማት ደቂ ኣንስትዮ ተገንዚቦም ኣብ ግምት ዘየእትዉ ኣለዉ። ካብቲ ዝተሓተ ሽንቲ ማይ ይኹን ቀልቀል ምውጻእ ተሰሪዕካ ብምኻድ ኣብ ቃልዕ ጎልጎል እዩ ዝፍጸም። እዚ ግቡእ ዓይኒ ምድሪ ሽቓቕ ዘይምህላዉ ዝፈጠሮ ሳዕቤን ዋላ ይኹን፣ እቶም ናብቲ ደገ ዝወጻሉ ሰሪዖም ዝወስድወን ደቂ ተባዕትዮ ብምዃኖም፣ ምስ ዘሎ ናይ ኣተዓባብያ ጸገም ዘጋጥም ሕፍረት፣ እተን ተዓላሞ ሰብ እናረኣየን እሞ ኸኣ ኣብ ቅድሚ ኣንጻራዊ ጾታ ምሻን ኣዝዩ ይኸብደን። ወርሓዊ ጽግያት ኣብ ዝመጸን ግዜ እኹል መንዲል ንጽህና ወይ ሞዴስ ስለ ዘይረኽባ፣ መዓልታዊ ነብሰን ክሕጸባ እውን ስለ ዘይፍቀደለን እቲ ሽግር ይካበድ። ሕሉፍ ሓሊፎም ወርሓዊ ጽግያት ከም ዝመጻክን ክንኣምን እንተኾይንና ኣርእያና ኢሎም ዘገድዱ ዓለምቲ ኣለዉ። ንኣብነት፣ ንድሕነታ ስማ ክዕቀበላ ዝተመርጸት ዓላሚት ከም ዝገለጸቶ፣ ከተርእዮም ተኣዚዛ ሓፊራ ኣበየት እሞ፣ ብዝነበራ ቅርጸትን ሕማም ሕቖን ታዕሊም ምኻድ ስኢና ደቂሳ ብምርፋዳ፣ 20 ጀሪካን ማይ ካብ ሩባ ኣምጺኣ ኣብ ሓመድ ንኽትክዕዎ ድሕሪ ምእዛዝ፣ ኣብቲ ጭቃ ከም እተንፋሑኽ ተገብረ። ምስቲ ዝነበራ ሕማም፣ ጸሓይን ድኻምን ተወሲኽዎ፣ ኣብ ሓለፍታ ወይም ኮማ ኣተወት። ድሕሪ ብዙሕ እዋን ኣብ ሕክምና ምጽናሕ፣ ጥዕናኣ እኳ ክመሓየሽ እንተኸኣለ፣ ብሰንኪ እዚ ዝተጠቕሰ ዕንቅፋታት ዝተመስከረላ ንፍዕቲ ተመሃሪት ክንሳ፣ ኣብቲ ዝተገብረ ናይ ካልኣይ ደረጃ መዛዘሚ ፈተና ግን ናብ ኮሌጅ ዘእቱ ነጥቢ ከተምጽእ ኣይከኣለትን። ዝነበራ ናይ ላዕለዋይ ደረጃ ትምህርቲ ናይ ምቕጻል ሕልሚ ብሰንኮም ክበንን ክኢሉ። ኣብ ሳዋ ዝቐርብ ጥዕናዊ ጥርዓን ደቂ ኣንስትዮ ኩሉ ብዓይኒ ጽልኣትን ጥርጣረን ስለ ዝረአ፣ ዝወሃበን መልሲ ካብታ ለኽባጥ እትብል ቃል ጀሚርካ ክሳብ ክብረን ዝትንክፍ ጸርፍታት የውርዱለን። ጸገማተን ከረድኣ ክብላ ምላሽ እንተሂበን ከኣ መሊሰን ብኸቢድ ወታደራዊ መቕጻዕትን ኣካላዊ መውቃዕትን የሳቕይወን። ብሰንኪ ዝወርደን ኣካላውን ስነ ኣእምሮኣውን ጸቕጢ ብዘይድሌተን ዝፍጸም ጾታዊ ዓመጻትን ድማ ስነ ኣእምሮኣዊ ጭንቀት ዘማዕበላን ኣብ ስቓይ ዘለዋን ብዙሓት እየን። ገለ ካብቲ ብተደጋጋሚ ኣብ ወታደራዊ መዓስከር ሳዋ ኣብ ብዙሓት ደቂ ኣንስትዮ ዝረአ ናይ ጭንቀት ሕማማት እዞም ዝስዕቡ እዮም። ንድሕሪት ምኻድ፣ ወታደራዊ ኣጸዋውዓ ሪትለስ፣ ንድሕሪት ምጉያይ፣ ሓደ ወይ ክልተ ኣእጋር ምንቅጥቃጥ ወይ ኣብ መሬት ምንክብላል፣ ካብ ኮፍ ዝበልኦ እንተተንሲኤን ምንጣር ወይ ምጉያይ፣ ኣፍ ምዕባስ፣ ዘየቋርጽ ሒቕታ፣ ርግኦ መሳሊ ቀጻሊ ካብ ኣፈን ቡጭ ምባል ዝኣመሳሰሉ ዘይንቡር ተርእዮታት እዮም። ካልእ ኣብ ብዙሓት ብሰንኪ ናይ ክሊማን መነባብሮን ለውጢ ዝሳዕቤኑ ወርሓዊ ጽግያተን ጠጠው ናይ ምባል ተርእዮታት የጋጥም። እዚ ኣብ መጀመርታ እኳ ኣዝዩ ዘሰንብደን ነገር ይኹን እምበር፣ ምስ እተን ጽግያተን መጺኡ ኣብ ምክልኻሉን ጽሬቱን ዝሽገራ ክወዳደራ እንከለዋ ዕድለኛታት ምዃነን ይግምግም። ሳዋ እታ ካብ ሰኑይ ክሳዕ ቀዳም ካብ ሰዓት 4:30 ወጋሕታ ክሳዕ ሰዓት 6 7 ናይ ምሸት ጽዑቕ ታዕሊም ዝካየደላ ቦታ ኮይና፣ ብፍላይ ደቂ ኣንስትዮ ንዓለምተን ተወሳኺ ዝተጠቕሰ ሓልኪ ቡን ከፍልሓ፣ መግቢ ከዳልዋ፣ ክዳውንቲ ክሓጽባ ይግደዳ። ነዚ ምንጻግ ማለት ብቐጥታን ብተዘዋዋርን ኣደዳ ከቢድ ወታደራዊ መቕጻዕቲ ምዃን ማለት እዩ። ኣብ ሳዋ ብሕታዊ መሰል ምስ ስድራ ቤትካ ኮነ ኣፍቀርትኻ ምርኻብ ኩልኩል እዩ። ዝኾነ ካብ ተዓላሞ ዝለኣኽ ወይ ናብኦም ዝመጽእ ደብዳበታት በቶም ናይ ቀረባ ዓለምቶም ተነቢቡ ክሓልፍ ግድነት እዩ። በዚ ምኽንያት ካብ ኣፍቀርተን ዝመጸን ብሕታዊ ደብዳበታት ኣብ ኢድ ዓለምቲ በጺሑ መላገጺ ዝገብርወን ካብ ቅንእን ሕሰዳን ዝነቐለ ግናይ ሕልና ነቲ ዝተላእኸለን ደብዳቤ ዘቃጽልዎን ዝቐድዎን ብዙሓት እዮም። ብኸምዚ ዝኣመሰለ ተጻብኦታትን ንኣብ መንጎ ዝነበረ ርክባት ይበታተኽ እሞ ተተሊሙ ዝነበረ ናይ ቀጻሊ ህይወት ይዘርገለን። ግዱድ ስራሕ። ኣብ ኤርትራ ብድሌትካን ብሞያኻን እትምደቦ ስራሕ የለን። ብዘይፍታውካ፣ ኣብ ዘይዝንባለኻ፣ ስምዒት ዘይህበካ ሞያ ተገዲድካ ምስራሕ ክሳብ ክንደይ ሞራልካ ከም ዝቐትል ርዱእ እዩ። ብመልክዕ ተመሪጸን ዕዳጋ ንኸስሕባ ኣብ ናይ ሰራዊት መዘናግዒ ክለባት ከም ኣብያተ መስተን ድኳናትን ሸየጥትን ኣሳሰይትን ኮይነን ንኸገልግላ ይግደዳ። እዚ ብግዱድ ጾታዊ ዓመጽ ንኽድፈራ የቃልዐን። እቶም መደብቲ ኣካላት ብመሰረቱ ኣብኡ ክሰርሓ ክምድብወን እንከለዉ፣ ኣብ ልዕሊ እቲ ዘምጽኣሎም ናይ ዕዳጋ መኽሰብ መዘናግዒ እቲ ጽልኣት ዘሕደረ ሰራዊት ናይቲ ስርዓት ኮይነን ንኸገልግልኦም እዩ። በዚ ምኽንያት ኣብ ልዕሊኤን ንዝወርድ ጾታዊ በደል ኣመልኪተን ንዘቕርብኦ ጥርዓን ሓለፍተን ክቕበልዎ ዘይኮነስ፣ ከም ኣካል ስርሐን ወሲደን ክምክትኦ ከም ዘለወን እዮም ዘጠንቅቕወን። ኣዴታት ኣብ እዋን ጽምብል ሃገራዊ በዓላት ሓደ ዓይነት ክዳን ተኸዲነን፣ ሓደ ዓይነት ተቑኖ ተቖኒነን፣ ብተመሳሳሊ ዓይነት ሕኛ ተመላኺዐን ክውዕላ ጥራሕ ዘይኮነ፣ ወንን ድሌትን ይሃልወን ኣይሃልወን ብዘየገድስ ኣብ ጓይላ ክዘላን ክቆጻጸያን ይግደዳ። ንኸምዚ ዝኣመሰለ ትእዛዛት ዘይምፍጻም ከም ምቅዋምን ምሕንጋድን ስለ ዝሕሰብ፣ ቁጠባዊ ዓቕመን፣ ኩነታት ጥዕነአን፣ ስምዒተን ይኹን ካልእ ዝኾነ ማሕበራዊ ሽግራተን ኣብ ግምት ብዘይምእታው፣ ናይ ገንዘብ መቕጻዕቲ ብምምሕዳር፣ ከባቢኤን ህግደፍን ሃማደኤን ይውሰነለን። መርዓ። መርዓ ኣብዚ እዋን እዚ ንሃገራዊ ኣገልግሎት ዘይፈጸመ ወዲ ይኹን ጓል ኩልኩል እዩ። ምምሕዳራት ካብ ክብሪ መዝገብ ኣውጺኦም ናይ መርዓ ምስክር ወረቐት ክህቡ ይኹን ኣብ ረጅስትራር ክምዝግቡ፣ ኣብያተ ክርስቲያናት ቃል ኪዳን ከእስራ፣ መሻይኽ ዓቕዲ ከዕቅዱ እንተኾይኖም፣ ተመራዓውቲ ካብ ኣሃዱታቶም ግቡኦም ኣብ ምፍጻም ከም ዘለዉ ዝገልጽ ብቑዕ ምስክር ወረቐት ከቕርቡ ከም ዘለዎም ዝገልጽ ትእዛዝ ካብ 1 ጥሪ 2017 ዓመተ ምህረት ኣትሒዙ ተግባራዊ ኮይኑ ኣሎ። ቅድሚ ሕጂ ተመሪዖም ዝነበሩ እሞ ካብዘን ኣብ ላዕሊ ዝተጠቕሳ መንፈሳውያንን ዘይመንፈሳውያንን ትካላት ምስክር ወረቐት ክወሃቦም ምስ ዝሓቱ፣ ካብ ኣሃዱታቶም ኣብ ንጡፍ ኣገልግሎት ምህላዎም ዝገልጽ ናይ ድጋፍ ወረቐት ከቕርቡ እቲ መምርሒ ብተወሳኺ ይእዝዝ። መርዓ ንኣብ መስርሕ ሃገራዊ ኣገልግሎት ዝርከቡ ፍቑድ እኳ እንተኾነ፣ ደቂ ኣንስትዮ እንተጠኒሰን ክሳዕ ግዜ ሕርሰን ዝቐርብ ንገዝአን ክፋነዋ ኣይፍቀደለንን። ብምኽንያት ሕርሲ ንገዝአን ምስ ተመልሳ፣ ክሳዕ መፋነዊ ምስክር ወረቐት ካብ ሃገራዊ ኣገልግሎት ተጣይስክን ኢኽን ዝብል ዝወሃበን፣ እዚ ናይ ምጥያስ መስርሕ ክሳዕ 2 ዓመት ኣቢሉ ይወስድ። ነቲ ዝተወልደ ቆልዓ ይኹን ንነብሰን ምንም ዓይነት መንግስታዊ ደገፍ ወይ ሓገዝ ኣይግበረለንን እዩ። ብተወሳኺ፣ ኣብ ትሕቲ ዝኾነ መንግስታውን ዘይመንግስታውን ትካል ተቖጺረን ክሰርሓ፣ ናይ ንግዲ ልቸንሳ ይኹን ናይ ስራሕ ፍቓድ ከውጽኣ ኣይፍቀደለንን እዩ። እቲ ዝኸፍአ ድማ፣ ካብ ሰራዊት ስለ ዘይተጣየሳ፣ ኣብ ዝቕመጣሉ ምምሕዳር ከም ወግዓውያን ነበርቲ ክምዝገባ ስለ ዘይፍቀድ፣ እቲ በቶም ምምሕዳራት ዝወሃብ ኩፖን ወይ ካርዲ ንመግዝኢ መቑነን ሓለኽቲ ነገራት ስለ ዘይረኽባ፣ ህይወተን ክኣልያ ኣዝዩ ይኸብደን። እዚ ብተዘዋዋሪ መንገዲ ናይቲ ብሰንኪ መርዓን ሓዳርን ወይ ውላድ ካብ ኣገልግሎት ምውጽአን ዝኸፍልኦ ዋጋ ክኸውን እንከሎ፣ ነተን ገና ኣብ ትሕቲ ሰራዊት ዘለዋን ዘይተጣየሳን ደቂ ኣንስትዮ ድማ ብዛዕባ መርዓ፣ ሓዳርን ውላድን ንኸይሓስባ ዘዳኽም እኩይ ሜላ እዩ። ጾታዊ ዓመጽ። ደቂ ኣንስትዮ ኤርትራ ንጾታዊ ዓመጽ ጌና ካብ ቁልዕነተን ናይ ማእከላይ ደረጃ ተምሃሮ እንከለዋ እየን ዝቃልዓ። ምኽንያቱ፣ ካብዚ ዕድመ እዚ ኣትሒዘን ብምኽንያት ክረምታዊ ማእቶትን ገረብ ምትካልን ካብ ስድራ ቤተን ኣብ እዋን ናይ ትምህርቲ ምዕጻው ስለ ዝፍለያ። ኣብ ዝበዝሓ ገጠራት ኤርትራ ማእከላይን ካልኣይን ደረጃ ቤት ትምህርቲ ንምርካብ ርሑቕ ምኻድ የድሊ። ናይ መጓዓዝያ መሳለጢ ይኹን ሕጽረት ቁጠባዊ ትሕዝቶ ብዘስዕቦ ጠንቂ፣ ካብ ደቂ 12 ዓመት ቆልዑ ብእግሮም ክሳብ 2-3 ሰዓት ምኻድ የድልዮም። እቲ ራሕቂ ዘስዓቦ ድኻም ከም ንቡር እኳ ይወሰድ፣ እተን ናይ ድሕሪ ቀትሪ ክመሃራ ብዕጫ ዝምደባ ደቂ ኣንስትዮ ሓሓሊፉ ኣብ መንገዲ ናይ ጾታዊ ዓመጽ ተርእዮ ስለ ዘጋጠመን ትምህርተን ከቋርጻ ይግደዳ። ጾታዊ ዓመጽ ኣብ ሕብረተሰብ ኤርትራ ነውሪ ዋላ ይኹን፣ ካብ ኣብ ልዕሊ እቲ ዓማጺ ዝወርድ ኩነኔ ነታ ዝተዓመጸት ጓል ኣንስተይቲ ዝፈጥረላ ተነጽሎን ምፍንፋን መውስቦን ስለ ዝኸፍእ፣ ንሰንን ስድራ ቤተንን ከየቃልዑ ክሰትርዎ ይመርጹ። ጥንሲ እንተ ኣጋጢሙ ግን ተኸዊሉ ክተርፍ ስለ ዘይክእል ከቢድ ሳዕቤናት የኸትል። እቶም ቀንዲ ንህይወት ደቂ ኣንስትዮ መኻልፍ ኮይነን መጻኢ ዕድለን ዝቖጺ ብሕጽር ዝበለ ስዒቡ ቀሪቡ ኣሎ። ሓደ፣ ድሕሪ ዘይሕጋዊ ውላድ ዝስዕበን ናይ ምዕባዩ ጸገመን ኣብ ሕብረተሰብ ዝህልወን ኣሉታዊ ተቐባልነትን ኣብ ግምት ኣእትየን ዘይሕጋዊ ምንጻል ጥንሲ ስጉምቲ ይወስዳ። ሰፍ ዘይብል ገንዘብ ከፊለን ብኽእለትን ፍቓድን ዘይብሎም ሰባት ናይ ምንጻል ጥንሲ ተግባራት ኣብ ዘካይዳሉ ግዜ ህይወተን ንሓደጋ መድመይትን ረኽስን ተቓሊዐን ክሳብ ሞት ዝበጽሓ ንሓዋሩ ምምካን ሳዕቤን ዘኸትለለን ብፖሊስ ተታሒዘን ብገበን ዝቕጽዓ ውሑዳት ኣይኮናን። ክልተ፣ ኣብ ኤርትራ ካብ ሓዳር ወጻኢ ብዘይሕጋዊ መንገዲ ዝወለድኦ ቆልዓ ከዕብያ ከም ዘይክእላ ብምእማንን ንዝስዕበን ናይ ስድራ ቤትን ሕብረተሰብን ተነጽሎ ኣብ ግምት ኣእትየን ተስፋ ብምቑራጽ ካብ ናይ 3 ወርሒ ክሳብ ንሕርሲ ዝቐርባሉ ኣብ ዘሎ ግዜያት ብስግረ ዶብ ናብ ስደት ዘምርሓ ማእለያ የብለንን። ኣብ መስርሕ ናይዚ ሓደገኛ ጉዕዞ ገለ ብተመልከተለይ ጠያይት ናይ ኣባላት ምክትታል ዶባት ናይቲ ስርዓት ህግደፍ ተቖሊበን ህይወተን ይስእና። ገለ ተታሒዘን ኣብ ናይ ኮንቴነራት ማእሰርቲ እንከለዋ ሕማም ሕርሲ ተታሒዘን ናይ ሕክምና ደገፍ ስኢነን ይሞታ። ከም ኣጋጣሚ ከይተታሕዛ ዘምለጣ ኣብ መንገዲ ስደት ብዘይ ቀዳማይ ረድኤት ይኹን ማይን መግብን ከም እንስሳ ዘገዳም ኣብ ጸምጸም በረኻ ክሓርሳ ምርኣይ ልሙድ እናኾነ ኣብ ዝኸደሉ ግዜ እተን ኣብ መዓስከር ስደተኛታት ሱዳንን ኢትዮጵያን ኮይነን ኣብ ቁርን ጸሓይን ዘይከላኸል ቴንዳ ዝሓርሳ ብተዛማዲ ከም ዕድለኛታት ክቑጸራ ይከኣል። እቲ ዝዓበየ መሰክሕ ዝኾነ ሕርሲ ናይ ኣብ ባሕሪ ሜዲትራንያን እናጠሓለት ዝሓረሰት ኤርትራዊት ጓል ኣንስተይቲ ካብ ዕትብቲ ኣዲኡ ከይተፈላለየ ተዘቒቑ ዝወፀ ዕሸል ንዓለም ዘንብዐ ህያው ምስክር እዩ። ሰለስተ፣ ብሰንኪ ጾታዊ ዓመፅ ዝወረደን ማህሰይቲ ግዳይ ናይ ስነ ኣእምሮኣዊ ሕማም ዝሰቐያ ብዙሓት እየን። ኣርባዕተ፣ ርእሰ ቅትለት ናይ ደቂ ኣንስትዮ ኤርትራ ገለ ካብቶም ብሰንኪ ጾታዊ ዓመፅ ዝወርደን ኣእምሮኣዊ ጉድኣት ክጻወርኦ ብዘይምኽኣለን ብምሒር ነፍሰ ጽልኣትን ተስፋ ምቑራጽን ዝፍጸምኦ ተግባር እዩ። ክሎሪክን ዝተባህለ ከኒና ኣብ ኤርትራ ዝውቱር ፈውሲ ዓሶ ኮይኑ ኣብ ኣብያተ መሸጢ መድሃኒት ብዘይ ናይ ሓኪም ፍቓድ ወረቐት ስለ ዝሽየጥ ብዙሓት ደቂ ኣንስትዮ ጥንሲ ንጸልዩ ብዝብል ኣጉል እምነት ልዕሊ ዓቐን ብምውሳድ ተመሪዘን ዝሞታ ከም ዘለዋ ይፍለጥ። ካብ ሃገር ምውጻእ። ኣብ ኤርትራ ንስራሕ፣ ትምህርቲ፣ ሕክምና ይኹን ንምብጻሕ ብሕጋዊ መንገዲ መውፅኢ ፍቓድ ምርካብ ኣይከኣልን። እንተተኻኢሉ እውን ብጣዕሚ ውሑድ እዩ። ናይ ከምዚ ዓይነት ዕድል ተጠቃሚ ክትከውን ሃብቲ ሃልዩካ ብዓሰርተታት ኣሽሓት ዶላር ንዘሳልጡ ሰበ ስልጣን ክትህብ ወይ ናይ ቀረባ ዘመድ ላዕለዎት ሓለፍቲ እዩ ክትከውን ዘለካ። ዝኾነት ጓል ኣንስተይቲ ምስ ኣብ ደገ ወይ ኣብ ወጻኢ ሃገር ዝቕመጥ በዓል ቤታ ንኽትነብር ካብ ሃገር ክትወፅእ ክፍቀደላ እንተኾይኑ እቲ ኣብ ደገ ዘሎ ሰብኣያ ልዕሊ 5 ዓመት ዝተቐመጠ፣ ኣብ ዝኾነ ፖለቲካዊ ተቃውሞ ዘይተሳተፈ፣ 2% መሕወይ ግብሪ ዝኸፈለ፣ ከም ተወሳኺ እውን ንሳ ካብ እቲ ትምርዖ ልዕሊ 5 ዓመት ዝገበረትን ናይ ትውልዲ ዕድሚኣ ልዕሊ 28 ዓመት ዝገበረት ክትከውን ኣለዋ። ክንዮ እዚ ልዕሊ 9 ዓመት ዝዕድመኦም ቆልዑ ካብ ሃገር ክወፁ ስለ ዘይፈቀድ ህፃናት ዝሓዘላ ደቂ ኣንስትዮ ብስግረ ዶብ ክወፃ ይግደዳ። ኣብያተ ማእሰርቲ። ሓሳባቱ ካብ ምግላጽ ተኣገደ፣ ናብ ድሌቱ ካብ ምንቅስቓስ ተሓየረ፣ ናይ ትምህርቲ መሰሉ ዝተነፍገ ህዝቢ ዋላ እውን ኣብ ማሕቡስ ኣይዳጎን፣ ካብ ቀይዲ ነፃ እዩ ክበሃል ኣይከኣልን። ካብኡ ሕልፍ ዝበለ ግን ብትካላት ጸጥታን ኣዘዝቲ ሰራዊትን ዝውነና ልዕሊ 300 ቤት ፍርዲ ዘይፈልጠን ኣብያተ ማእሰርቲ ከም ዘለዋ ብተደጋጋሚ ክግለጽ ዝጸንሐ ነገር እዩ። ጠንቂ ናይ ዝሕዝኦም እዞም እሱራት ሃገራዊ ኣገልግሎት ዘይምፍጻም፣ ካብ ሰራዊት ምኹብላል፣ ካብ ሃገር ብስግረ ዶብ ክትወፅእ ምፍታን፣ ኮነ ምሕሳብ ዝኣመሳሰሉ እዮም። ካብኡ ሓሊፉ እቲ ዝኸፍአ ክብረን ንምሕላው ነቲ ግዱድ ጾታዊ ርክብ ካብ ምፍጻም ዝኣበያ ብምስምስ ምንጻግ ትእዛዝ ሓለፍተን ዝዳጉንወን ዘለዉ ደቂ ኣንስትዮ ውሑዳት ኣይኮናን። ኩነታት እቲ ቤት ማእሰርቲ ከከም ቦትኡ ዝፈላለ እኳ እንተኾነ፣ ኣብ ሓደ ክፍሊ ካብ 70 ስጋብ 150 ዝእሰራሉ ጎዳጉዲ፣ ኮንቴነራት፣ መኻዚኖታት እዩ። ንኹነታት ብቕዓት ናይ ጽሬቱ፣ ስፍሓቱ፣ ሙቐቱ ኮነ ዛሕሉ ዝምልከት ኣየዛርብን እዩ። ኣይኮነን ዶ ፍጡር ወዲ ሰብ ኣቑሑት እንተኾነ እውን ከተቐምጠሉ ዘይግባእ ቦታ እዩ። ኩነታት ቤት ማእሰርቲ ኣብ ኤርትራ ኣዝዩ ዘስካሕክሕ ካብ ምዃኑ ዝተላዕለ፣ ኣሽንኳይዶ ነፍስኻ ትሕጸበሉ፣ ዝስተ ጽሩይን እኹልን ማይ ዘይብሉ፣ ሓሚምካ ናይ ሕክምና ኣገልግሎት ዘይትረኽበሉ፣ ብቁንጪ፣ ትዃን፣ ቁማል፣ ጣንጡ ዝኣመሰሉ ባልዓት ደምካ ክምጸ፣ ብተላገብቲ ሕማማት ከም ውጽኣት፣ ሓናት፣ ዓበቕን ሰዓልን ክትለኻኸም ዝኾነ ሰብ ዝጽበዮ ነገር እዩ። ዓሶን ካልኦት ኣራሰንቲ ሕማማትን እቶም ህይወት እሱራት ኤርትራውያን ኣብ ኣብያተ ማእሰርቲ ዝቐዝፉ ሕማማት እዮም። ደቂ ኣንስትዮ እውን ግዳያት ናይዚ ከምዚ ዓይነት ግፍዓዊ ኣተሓሕዛ እየን። ኣብ ኣብያተ ማእሰርቲ ኣገልግሎት ሕክምና ክትረክብ ኢልካ ምሕሳብ ዝከኣል ኣይኮነን። እቲ ዘጋጠመ ሕማም ርዱእ ኮይኑ፣ ዋላ እቲ ብቐዳማይ ረድኤት ዝሰልጠነ ኣብኡ ተመዚዙ ዘሎ ሓኪም ናብ ልዕሊኡ ዘሎ ሕክምና ንምስግጋር ፍቓደኛ ይኹን፣ እቲ ዝለዓለ ሓላፊ ናይቲ ኣሃዱ ክፍርመሉ ስለ ዘለዎን ኣብ ልዕሊ እቲ ፍቓደኛ ምዃኑን ዘይምዃኑን ብቐረባ እውን ክርከብ ስለ ዘይከኣል፣ እቲ ናይ ሞት ሓደጋ ይኹን ክኽሰት ዝኽእል ከቢድ ሳዕቤናት ዝለዓለ ተኽእሎ ኣለዎ። ብናይ ካልእ ኣሃዱታት ተኣሲረን ብሓደራ ዝተታሕዛ፣ ብዛዕባ ጉዳየን ስለ ዘይሕተተለን ናብ ዝለዓለ ሕክምና ናይ ምስግጋር ዕድለን ምህሙን እዩ። ብኸምዝን ካልእን ብዘይንቡር ኣገባብ ኣብ ፈቐዶ መዓስከራትን ኣብያተ ማእሰርትን ስድራ ቤተን ከይተነግሩ ዝተቐብራ ደቂ ኣንስትዮ ኤርትራውያን ዜጋታት ቁጽረን ንምፍላጥ ዝከኣል ኣይኮነን። ሓንቲ ንውሕስነት ኣብ ዓዲ ዝቕመጡ ስድራ ቤታ ክትብል ስማ ክዕቀበላ ዘተሓሳሰበት ግዳይ ንዝረኣየቶን ኣብ ህይወታ ዘጋጠማ ግብራዊ ኣደራዕ ብኸምዚ ዝስዕብ መሪር ዛንታ ትገልጽ። ካብተን ዝተተሓዝና እተን ዝተቐትላ ይሕሻ እንብለሉ እዋን ነይሩ እዩ። ምኽንያቱ ህይወት ቤት ማእሰርቲ ህግደፍ ብፍላይ ንዓና ንደቂ ኣንስትዮ ካብ ሲኦል ስለ ዝገድድ። እቶም ብድንቁርንኦምን ብጭካነኦምን ተሓርዮም ዝተመደቡ ሓለዋ ዶብን ስለያን ካብ ተራ ክሳብ ሓለፍቲ ኣብ ልዕሊ ዝኾነት ዶብ ክትሰግር ዝተተሓዘት ጓል ኣንስተይቲ ጥንስቲ ኣይንሕፉ፣ ዓባይ ኣይገድፉ፣ ብኣደ ቆልዓ ምዃና ኣይስከፉ፣ ከም ድሌቶም ናይ ምግሳስ ተግባር ይፍጽሙ። ኣብታ ናይ ምትሓዝ እዋን ከም ድሌቶም ብዘይ ዝኾነ ሓታቲ ክቐትሉ ስለ ዝኽእሉ፣ ብጾታዊ ዓመጽ ጥራይ ህይወትካ ክተርፍ ምኽኣሉ ንዘይበጽሖ ወይ ብኸምኡ ጥራሕ ዝሓልፍ ዝመስሎ ሞት መዳርግቲ ስለ ዘይብሉ ዝሓይሽ ዝመስሎም ኣይሰኣኑን። ነተን ኣብ ቅድሚ ደቀን ዝተዓመጻ ኣዴታት ኮነ ዓይነን እናረኣያ ንኣፍቃሪኤን ዝቐተለ ሰብ ዝተጋሰሰን ንዕድመአን ሙሉእ ኣብ ኣእምሮአን ዝፈጥረለን ጭንቀት ሞት ስትረት እዩ ዘየብል ኣይኮነን። ኣብ 2009 ዓመተ ምህረት ኣብ ባረንቱ እንዳ ስለያ ዝበሃል ቤት ማእሰርቲ ተቐይደ ኣብ ዝነበርኩሉ እዋን ኣብ ሓንቲ ጸባብ ክፍሊ 70 ንኸውን ተዳጒንና ነይርና። እቲ ክፍሊ ካብ ጽበቱ ዝተላዕለ ኮፍ ንኽንብል እውን ስለ ዘይኣኽለና ለይትን መዓልትን ተጨባቢጥና ኢና እነሕልፎ ዝነበርና። ኣብ መዓልቲ ሓንቲ ግዜ ጥራሕ ኢና ቀልቀል ክንወጽእ ዝፍቀደልና። ንሽንቲ ማይ እንጥቀመላ ሓንቲ ቁራጽ ጀሪካን ኣብ ክፍልና ትቕመጥ ነይራትና። እቲ ዝርካቡ ንመሓለውን ትንፋስ ዝወሃበና መግቢ ኣብኡ ኮይና ኢና እንበልዖ። ነቲ ሃፈጽ ዘብል ሙቐት፣ ሽታ ናይ ሽንቲ፣ ርስሓትን ትንፋስ ናይ ሰብን ተሓዊስዎ፣ ኣብኡ ኣይኮነን ተኾርሚኻ ክትውዕል፣ ክትሓድር፣ ፈለማይካ ን5 ደቂቕ እውን ትኹን ምጻር ስኢንካዮ፣ ተዓቢስካ ክትመውት ኢኻ እትደሊ። ድሒርካ ተጸዊዕካ ምስ ወጻእኻ እትረኽቦ ዘሰቅቕ ማህረምትን ዝገጥመካ ግዱድ ጾታዊ ዓመጽን ብምውድዳር ግን፣ ነቲ ኣብ ሽታን ዋዕን ርስሓትን ዘለዎ ቦታ ተዓጺኻ ምውዓል ከም ዝሓሸ ምርጫ ወሲድካ ትቕበሎ። ብኸምዚ ዓይነት ህይወት ካብ 60 ክሳብ 65 ዓመት ዝዕድመአን ሰለስተ ኣዴታት ተወለድቲ ብሄረ ኩናማ 1 ዓመትን 3 ወርሕን ተኣሲረን ጸኒሐናና። ምኽንያት መእሰሪኤን ድማ ደቅኽን ናብ ኢትዮጵያ ከይዶም ምስ ተቓወምቲ ውድባት ብረት ዓጢቖም ዝብል እዩ ነይሩ። ኣብ 2010 ናብ ባረንቱ ፕሪማ ካንትሪ ምስ ተሰጋገርና፣ እቲ ህይወት ለውጢ ኣይነበሮን። ተተጸዊዕካ መርመራን ማህረምትን እኳ እንተዘይነበሮ፣ ምስ ስድራ ቤት ክትራኸብ ይኹን ካብ ደገ ዝኾነ መሰረታውያን ነገራት ክኣትወካ ኣይፍቀድን። ኣብኡ ምሳና ተኣሲራ ዝነበረት ሜሮን ዝተባህለት ናይ ኣእምሮ ጭንቀት ኣሕዲራ ክትብህርር ትሓድር ነይራ። ሽግር ናይ ኩላህና ካብ ነንሕድሕድ ዘይሓይሽ እኳ እንተኾነ፣ ከይንዛረበሉ ተዓቢስና ሱቕ ስለ እንብል ዝያዳ ጭንቀት ይፈጥረልና ነይሩ። ንሜሮን ግን ካብ ቁጽጽራ ወጻኢ ኮይኑ፣ ብጋህዲ ስም ዓርካ እናጸውዐት ኣብ ቅድሚ ዓይና ከም ዝቐተልዎ፣ ሽዑ እቲ ሓላፊ ንመርመራ ኢሉ ናብ ክፍሉ ወሲዱ ከም ዝተጋሰሳ ክትዛረብ ጀሚራ። ብኡ ንብኡ ከይክሽሑን ነገር ንምኽዋልን እዚኣ ለኽባጥ እያ እናበሉን እናጋፍዑን ምስ ወሰድዋ ኣይተመለሰትናን። በዓል ቤትካ ኣብ ቅድሚ ዓይንኻ ዝቐተለ ሰብ ጌና ስንባደ ከይወጸልካ እንከሎ ክጋሰሰካ ስጋብ ክንደይ ኣእምሮኣዊ ስቓይ ከም ዝፈጥር ንማንም ስለ ዘይክወሎ ሞት ዘይምረጸሉ ምኽንያት ዋላ ሓደ የልቦን። ካብ ፕሪማ ካንትሪ ናብ ዓዲ ኣቤቶ ኢና ተወሲድና። ኣብ ሓንቲ ክፍሊ ዓበይትን ንኣሽቱን ሓዊስካ ክሳብ 130 ኔርና። ኣብዚ እውን ብተመሳሳሊ ምስ ስድራ ቤት ምርኻብ ክልኩል ኮይኑ፣ እኹል ማይ ንረክብ ኣይነበርናን። ልዕሊ ነብስና ጉዳይ ናይቶም ምስ ኣዴታቶም ዝተኣስሩ ህጻናት ይሻቕለና ነይሩ። ሓንቲ ሰበይቲ ምስ ህጻን ወዳ ምሳና ን8 ወርሒ ተኣሲራ። ምኽንያት መእሰሪኣ በዓል ቤትኪ ንሰግረ ዶብ ክኸይድ እንከሎ ኣማኺሩኪ ነይሩ። ስለምንታይ ኣብ ክንዲ ትሕብሪ ንኽወጽእ ትተሓባበርዮ ተባሂላ እያ። ሰብኣያ ስለ ዝተታሕዘ ተኣሲሩ ስለ ዝነበረ ቆልዓ ዝሕዘላ ሰብ ድማ ክትረክብ ስለ ዘይከኣለት እዩ እቲ ምስኪን ህጻን ምሳና ተኣሲሩ ዝነበረ። እቲ ክበኪ እንከሎ ከብድኻ ዝበልዓካ ህጻን ካብቶም ካልኦት ንላዕሊ ብተደጋጋሚ ብውጽኣት፣ ሓናትን ሰዓልን ስለ ዝጥቃዕ ረስኒ ዝበሃል ኣቋሪጽዎ ኣይፈልጥን። ሓደ ለይቲ ኣብ ሕቑፊ ወላዲቱ እንከሎ ዓሪፉ ሓዲሩ። ምስቲ ሬሳ ወዳ ክትወጽእ ተፈቒዱላ ክትቀብር ምስ ከደት ኣይተመልሰትን። ብድሕሪኡ ሰብ ትኹን ትጸለል እግዚሄር ዋናኣ። መብዛሕትአን እተን ምስ ደቀን ተኣሲረን ዝነበራ ደቀን ክሕዙለን ዝኽእሉ መቕርብ ስለ ዘይነበርወን እዩ። እተን ደቀን ምስ ሰብ ገዲፈንኦም ተኣሲረን ዝነበራ ኸኣ ደቀን ከይሪኣ ስለ ዝኽልከላ ብሻቕሎትን ናፍቖትን ዝብልኦን ዝገብርኦን ኣይፈልጣን። እዝን ከምኡ ዝኣመሰለ ግህሰትን ደሚርካ ህይወት ቤት ማእሰርቲ ንደቂ ኣንስትዮ ምረቱ ብቓላት ክግለጽ የሸግር ትብል። ካልኣይቲ ኣብነት ቤት ማእሰርቲ ዓዲ ኣቤቶ ሓንቲ ስማ ንድሕነት ስድራ ቤታ ክጥቀስ ዘይደለይ ጓል ኣንስተይቲ ወዳ ሒዛ ብስግረ ዶብ ናብ ሰብኣያ ክትከይድ ዝተታሕዘት፣ እተን ቀዲመንኣ ተታሒዘን ዝጸንሓ ንጽባቐ መልክዓ ኣብ ግምት ኣእትየን ምስ ንዓኣን ዘጋጠመን ኣገናዚበን ካብ ምግሳስ እንተደሓነት ብምባል ፎርም ክትመልእ እንከላ HIV ኣለኒ ኢልኪ ምልእዮ ኢለን ይመኽርኣ እሞ ከም ዝተባህለቶ ኸኣ ትገብር። ሓደ መዓልቲ ምሸት እዋን ዘይብሉ ሓደ መርማሪ ማዕጾ ዝተኣስራሉ ኳሕኲሑ ነታ HIV ኣለኒ ኢላ ዘመዝገበት ሰብ ስማ ጸዊዑ ወሰዳ። ንሳ ከገድዳ ምስ ፈተነ፣ ኣነ ደኣ HIV ከም ዘለኒ ትፈልጥ እንዲኻ? ኣብ ፋይለይ ተመዝጊቡ እንድዩ ዘሎ ብምባል ነፍሳ ክትከላኸል ተመሻኸነት። ንሱ ግን፣ እወ ፈሊጠ ኣለኹ፣ ኣነ እውን HIV ኣለኒ ብምባል ረዳኢ ዘይብላ ተዓሚጻ። በዓልቲ ቃል ኪዳን ነፍሳ ክትዕቅብ ተመኺራ ዝሃበቶ ምኽንያት ኣብ ዘይውጽእ ጣዕሳ ብምእታው ቅድሚ ሳዕቤን እቲ ሕማም ግዳይ ስነ ኣእምሮኣዊ ሕማም ኮይና ዘርሞ ዘርሞ ተሪፋ። ጉዳይ ጤሳን ናይ ሕርሻ መሬትን። ብመሰረት ፖሊሲ ስርዓት ህግደፍ መሬት ናይ መንግስቲ እዩ። እንተኾነ ግን ብሓደ ዝተማእከለ መንገዲ ዝኸይድ ኣይኮነን። መሬት ኣብ ትሕቲ ደቂ ዓዲ ስለ ዘሎ ብኸፊል የመሓድርዎ እዮም። ኣብ ምዕዳል ጤሳን ናይ ሕርሻ መሬትን ዝተፈላለየ ኣገባብ ይጥቀሙ። ስርዓት ህግደፍ ዘድልዮ መሬት ናብ ሃብታማት ንኽሸጦ ካብ ደቀባት ኣገዲዱ ዝወስድ እኳ እንተኾነ፣ ንደቂ ኣንስትዮ ግን ከም ሰብ መሰል ኣብ መሬት ዓደቦአን ናይ ጤሳ ይኹን ሕርሻ ቦታ ኣይወሃበንን እዩ። እንትርፎ ገለ ናይ ከባቢ ኣስመራ ገጠራት መንግስቲ ካብ ናይ ሃብታማት ሸጦ ደቅና ይመሓስኦ ብምባል ብናይ ገዛእ ርእሶም ውሳኔ ነተን ሃገራዊ ኣገልግሎት ዝፈጸማ ጥራሕ ዝሃብወን፣ ካልኦት ግን ግዳይ ብምዃን ተሓሪመን እየን ዝነብራ ዘለዋ። ካልእ ይትረፍ ናይ መርዓ ዕድመአን ሓሊፉ ክመስላን ክዝምዳን ዘይከኣላ ደቂ ኣንስትዮ ጡሽ ናይ ምውባእ ፍሉይ ጽምብል ብምክያድ ናይ ጤሳን ሕርሻን መሬት ንኽወሃባ መሰለን ዝሕሉ ዝነበረ ሕጊ እንዳባ ንዘመናት ከም ባህሊ ተራዒሙ ከም ዘይተሰርሓሉ በዚ ዘሎ ገዛኢ ስርዓት ተኣጊዱ ይርከብ። ኣብዚ ጉዳይ መሬት ዘለወን ወጽዓ ንምግላጽ ተኣኪበን ጥርዓነን ከስምዓ ኣብ ዝተንቀሳቐሳሉ ግዜ ኣድማ ጌርክን ተባሂለን ምስ ህጻናት ደቀንን ነፍሰ ጾራትን ከይተረፋ ብኣልማማ ይዳጉነን። ደቂ ኣንስትዮ ሓድሽ ዓዲ ዓደውሒ ኣብነት ናይ ከምዚ ዝኣመሰለ ግዳያት እየን። እዚኤን ኣብ ዝተፈላለዩ እዋናት ናይ መሬት መሰለን ክሕለወለን በብዓደን ናብ ሚኒስትሪ ዞባዊ ምምሕዳር፣ ናብ ቤት ጽሕፈት ፕሬዚደንት ተኣኪበን ቆልዑተን ሓዚለን እናኸዳ ቅድሚ ኣብቲ ዝደልይኦ ቦታ ምብጽሐን ብሓይልታት ጸጥታን ምክልኻልን ዝተኣስራ እየን። መሰል ጥሮታን ሕርስን። ስርዓት ህግደፍ ናይ ጥሮታ መሰል ክሳብ ሕጂ ኣየተኣታተወን ዘሎ። ናይ ጥሮታ መሰል ዘይምሕላው ቀንዲ ተሃሰይቲ ድማ ደቂ ኣንስትዮ እየን። ምኽንያቱ ደቂ ተባዕትዮ ዋላ እውን ክሳብ ደቂ 80 ዓመት ብኣስገዳድ ብረት ምዕጣቖም ስለ ዘይተርፎም፣ ጉዳይ ጥሮታ ምውጻእን ዘይምውጻእን ንዕኦም ኩሉ ሓደ እዩ። ደቂ ኣንስትዮ ግን ዕድመአን ደፊኡ ንስራሕ ምውፋር ስኢነን ዓዲ ምስ ወዓላ ብዘይ ዝኾነ እስትሕጋግ ይፋነዋ። ንዘመነ ሽምግልነአን ዝናበያሉ ገንዘብ ኣይወሃበንን። መዋእለን ሙሉእ ንግብርን ካልእ ኣገልግሎታትን ካብ ኣታዊኤን ይቑረጸን ከም ዘይነበረ፣ ድሓር ግን ቁሊሕ ዝብለን ኣይረኽባን ጥራሕ ዘይኮነ፣ ብዛዕባ እዚ ዝሕተት ኣካል ይኹን ነዚ ዝከታተል ትካል እውን የለን። ኣብ እዋን ሽምግልና ዝህሉ ወጻኢታት ቀሊል ብዘይምዃኑ፣ ምስቲ ናይ ገዛ ክራይ ዘሎ ክብደት ምኽፋል ስለ ዝስእንኦ ናብ ደገ ዝጓሓፋ ኣለዋ። ብሰንኪ እዚ ኣለይቲ ዘለውወን ብኦኦም ክጥወራ ናብኦም ይጽግዓ። ክናብይወን ዝኽእሉ ዘይብለን ምስ ዝኾና ግን ኣብ ጸግዒ መናድቕን ማዕጾን ኣብያተ ክርስትያናትን መሳጊድን ክውዕላ ይግደዳ። እዚ ዝገብራሉ ምኽንያት ነዚ ኣብያተ ጸሎት ከም ክለላ ተጠቒመን ካብቲ ንመኽፈልቲ ዝመጽእ እኽለ ማይ ንኽዕንገላ እየን። ጉዳይ ናይ ሕርሲ መሰል ናይ 3 ወርሒ ፍቓድ እኳ እንተሃለወ፣ እቲ ጸገም ግን ካብ 3 ዓመት ንታሕቲ ዝዕድመኦም ቆልዑ ዝሕዛ መንግስቲ ዘፍቅደለን ሕጋውያን ትካላት ወይ ብመንግስቲ ዝውነና ነቲ ጠለብ ናይ ህዝቢ ከማልኣ ዝኽእላ የለዋን። በዚ ምኽንያት ዝበዝሓ ብናይ ሕርሲ ዕረፍቲ ዝኸዳ ደቂ ኣንስትዮ ዕሸላት ደቀን ዝሕዘለን ስለ ዘይረኽባ፣ ክሳብ ናብ መዋእለ ህጻናት ናይ ምኻድ ዕድመ ዝበጽሑ ናብ ስራሕ ዓለም ኣይወፍራን እየን። መንግስቲ ንመሰል ደቂ ኣንስትዮ ክሕሉ፣ ኣብ ናይ ስራሕ ቦታ ካብ ምዱብ ዕዮአን ከይተዓናቐፋ፣ ቆልዑተን ከዕብያ ምእንታን፣ ከም መጥበዊ ክፍልን መጽንሒ ቆልዑን ዝኣመሰለ መሳለጥያ ከዳሉ፣ ርእሰን ዝኸኣላ ቆልዑ ዝሕዛ ትካላት ንኽቖማ ናይ ስራሕ ፍቓድ ክህብ ዝግብኦ ከልኪልዎ ይርከብ። ጉዳይ ተመጽዋትነትን ጸግዕተኛነት። ልመና ብስርዓት ህግደፍ ክልኩል እዩ። ካብቲ እቲ ስርዓት ምስሊ ድኽነት ህዝቡ ንምሽፋን ክብል ዝኣገዶ ንላዕሊ ግን፣ ብባህሊ ሕብረተሰብ ኤርትራ ዘሕፍርን መውስቦ ዝኽልክልን እዩ። እንተኾነ ግን፣ ብባህልን ልምድን ነውሪ ስለ ዝኾነ ወይ ብዘይ እዉጅ ሕጊ ብመምርሒ ጥራሕ ስለ ዝተኸልከለ፣ ህይወት ብጥሜት እናሓለፈት ሱቕ ኣይበሃልን። ብዓመጽን ምትላልን ኣብ ኣገልግሎት እንከለዋ፣ ቆልዑ ወሊደን መጸግዒ ስኢነን ኣብ ጥራሕ ጎልጎል ዝተረፋ፣ ደቀንን ከብደንን ንምዕንጋል ቁራስ እንጀራ ደልየን ኣብ ጎደናታት ክልምና ዝረኣያ ዕሸላት ደቂ ኣንስትዮ እየን። ብኻልእ መዳይ እውን፣ እተን ዝሰርሕ ጉልበተን ዝተጸንቀቐ ሽማግለታት፣ ኣረጋውያን፣ ኣካለ ጎዶሎ፣ ህጻናት ዝሓዛ ደቂ ኣንስትዮ ኣብ ጸግዒ ኣብያተ ክርስቲያናትን መሳጊድን ኮይነን ይልምና። ክሰርሕ ዘይክእል ሰብ ለሚኑ ህይወት ክውሕስ ዘይኮነ ዝፍቀደሉ፣ ኣብ ዘለዎ ተዓምጺጹ ክመውት ጥራሕ እዩ ፍርዱ። ልመና ፍቑድ ስለ ዘይኮነ፣ ብወተሃደራት ምምሕዳር ከተማ ተገፊፈን ናብቲ ብሽም እንዳ ሰዓል ዝፍለጥ ኣብ ማይ ተመናይ ዘሎ ቤት ማእሰርቲ ተወሲደን ዝዳጎና ዝበዝሓ ዘጥብዋ ኣደ ቆልዑን ሽማግለታት ኣዴታት እየን። ካብዚ ቤት ማእሰርቲ ንምውጻእ ናይ 20,000 ናቕፋ ውሕስነት ይሕተታ። ንሓደ ብልመና ቁራስ እንጀራ ንምርካብ ደገ ዝወጸ ሰብ ክንድዚ ዝኣክል ንመንግስቲ ዝኽፈል ገንዘብ ካበይ እዩ ከምጽኦ? ነቲ ዝሕተት ገንዘብ ክኸፍላ ስለ ዘይከኣላ፣ ኣብኡ ዝሞታን ቤተሰብ ሬስአን ክወስዱ ስለ ዘይከኣሉን ስለ ዘይተነግሩን፣ ምምሕዳር ከተማ ኣስመራ ኣብ ሓዝሓዝ ኣብ ዝርከብ መቓብር ይቐብረን። ናይ ኣቦነትን መንነትን ጸገም። ካብ 2001 ዓመተ ምህረት ክሳብ ሕጂ እዋን ግኑን ዝኾነ ነገር እንተልዩ፣ ትሕቲ ዕድመ ካብ ክረምታዊ ማእቶት ዝበዝሓ ኸኣ ካብ ሃገራዊ ኣገልግሎት ብዓመጽ ጸኒሰን ናብ ስድራ ቤተን ተመሊሰን ምርኣይ ልሙድ ነገር ኮይኑ ኣሎ። እቶም ኣብ ከም ዝተጠቕሰ ዘውድቕወን ደቂ ተባዕትዮ ገለ ክኽሕድወንን ተመሊሶም ከፈራርሕወንን ከለዉ፣ ንገለ ድማ ብሰንኪ ጠላም ከደኖ ዝፍጽምዎ ዓመጽ መንነቶም እውን ክፈልጥኦም ብዘይምኽኣለን ኣብ ምዕባዮም ክተሓጋገዝወንስ ይትረፍ ዝወለድኦም ቆልዑ ዝጽውዕሉ ስም ኣቦ ዘይብሎም ዝተረፉ ውሑዳት ኣይኮኑን። ናይ ኣቦነት ክሲ ኣብ ላዕለዋይ ቤት ፍርዲ ኣቕሪበን መጸዋዕታ ተላኢኹሎም ከብቅዕ፣ ኣዘዝቲ ኣሃዱታቶም ኣብ ጽዑቕ ስራሕ ስለ ዘሎ ክንሰደልኩም ኣይንኽእልን ኢና ብምባል ነቲ መጸዋዕታ ዝነጽግ ደብዳበ ሰዲዶም ፋይላት ዘዕጸውዎ ማእለያ የብሉን። እቲ ብቐዳሞት ወለድና ክስርሓሉ ዝጸንሐ ንደቂ ኣንስትዮ ዝጣበቕን ቆልዑ ብዘይ ኣቦን ከይተርፉ ዝከላኸል ከባብያዊ መርትዖ፣ ኩሉ ሰብ ብዝርድኦ ንኣቦነት መረጋገጺ ዝኸውን ቆልዓ ኣደ ዝሃበቶ ውህብ ዝብል ከም መረድኢ ከየገልግል ተገቲዑ ይርከብ። ብተዛማዲ ድማ ምስ ዘሎ ምዕባለ ስነ ፍልጠት ብDNA ከይረጋገጽ ቴክኖሎጂ ስለ ዘይተኣታተወ ሓዲግ ይተርፉ ኣለዉ። እዚ ዘስዓቦ ክፍተት ሎሚ ብሽም ኣቦ ኣዲኦም ዝጽውዑ ቆልዑ ብዙሓት እዮም። ምስ ባህሊ ሕብረተሰብናን ጉዳይ መበቆላዊ መንነትን ኣተኣሳሲርካ ክረአ እንከሎ ተፈጢሩ ዘሎ ሃጓፍ ቀሊል ኣይኮነን። ኣብ ከምዚ ዓይነት ኣደራዕ ዝወደቓ ደቂ ኣንስትዮ ብዝወርደን ኣካላውን ሞራላውን ሃሰያ ንጸገማተን ተጻዊረን መዓልታዊ ናብረአን ንኽብድህኦ ይኸብደን። ነዚ ሽግር እዚ ንምቅላል ዝወስድኦ ኣማራጺ ስድራ ቤት ዘለወን ቆልዑተን ደርብየናሎም ኣብ ዝሓሰረ ስራሕ ምንዝርና ምውፋርን ግዳይ ብግብረ ሰጋ ዝመሓላለፍ ቀዛፊ ሕማምን ኮንካ ምትራፍ እዩ። ዝቕበሉ ስድራ ቤት ዘይብለን ድማ ናጽላ ቆልዑተን ዘቕምስኦም ስኢነን ኛቕ እንዳበሉ ንነፍሲ ዝኾኖም ከዕብይዎም ደርብየንኦም ሃጺለን ዝጠፍኣ ከም ዘለዋ፣ እቶም ንመደበራት ፖሊስን ምምሕዳር ከባቢታትን ዝወሃቡ ዘለዉ ዕሸላትን ህያው ምስክር እዩ። ናይ እምነትን ምጽላይን መሰል። ኣብ ኤርትራ ናይ እምነትን ኣምልኾን ናጽነት የሎን። ንኣብነት ከም ጂሆቫን ጴንጤኮስታልን ዝኣመሰላ ወንጌላውያን ኣብያተ ክርስቲያናት ብወግዕን ብሕግን ክልኩላት እየን። ሓያሎ መራሕቲ ናይዘን እምነታት እዚኣተን ቅድሚ 20 ዓመት ተኣሲሮም ምስ ተወስዱ ክሳብ ሕጂ ሃለዋቶም ኣይፍለጥን እዩ። ብዙሓት ደቂ ኣንስትዮ ኣመንቲ እውን ብሰንኪ ሃይማኖታዊ እምነተን ጥራሕ ግዳይ ማእሰርትን ኣብ ኣብያተ ማእሰርቲ ዘጋጥም ኩለንተናዊ ግህሰትን ኮይነን እየን። ገለ እውን ህይወተን ዝሓለፈ ኣለዋ። ሓያሎ ካብ ማእሰርቲ ተፈቲሐን ሰላማዊ ንፋስ ከስተማቕራ ዕድል ዝረኽባ ኣመንቲ ደቂ ኣንስትዮ ነቲ ኣብ ኣብያተ ማእሰርቲ ዝወረደን ግፍዕን መከራን ንጸላኢኻ እውን ዘይትምነየሉ ዘስካሕክሕ እዩ ብምባል እየን ዝገልጽኦ። ክሳብ ሕጂ እውን ብሰንኪ ሃይማኖታዊ እምነተን ንዓመታት ኣብ ሸላታት እቲ ምልካዊ ስርዓት ተቐይደን ዝርከባ ደቂ ኣንስትዮ ኣለዋ። ከም መደምደምታ፣ ከምቲ ኣብ መእተዊ ዝተገልጸ፣ ብግዝኣተ ሕጊ ኣብ ዘይትመሓደር ሃገር ኩሉ ዓይነት ግፍዕን በደልን ከጋጥም ዘይትጽበዮ ኣይኮነን። ብሕጊ ዘይግዝኡን ንሕጊ ዘይምእዘዙን በርጌሳን ወተሃደራትን ሓለፍቲ ውሽጣዊ ስምዒቶም ዝእዝዞም ዘበለ ክገብሩ፣ ውልቃዊ ድሌታቶም ዘርውየሎምን ዘበለ ተግባራት ክፍጽሙ ዝዓግቶምን ዝኽልክሎምን የለን። ስለ ዝኾነ ኸኣ እዩ ኣብዛ ግዝኣተ ሕጊ ዝረሓቓ ብመሪር ተጋድሎን መስዋእትን እተረኽበት ሃገርና ኤርትራ ኣብ መበል 21 ክፍለ ዘበን ክፍጸም ዘይትጽበዮ ነገር ክፍጸም ንርኢ ዘለና። እዚ ጸብጻብ እዚ ብእሙን ምስክርነትን ስኑድ መርትዖን እዩ። ደቂ ኣንስትዮና ግዳይ ጾታዊ ዓመፅን ግህሰትን ኮይነን ይግፍዓን ይከላበታን ምህላወን ዝገልጽ ዘሎ። ኣብዚ እዋን እዚ ደቂ ኣንስትዮና ብሰንኪ እዚ ብሕጊ ዘይግዛእን ዘይምእዘዝን ምልካዊ ስርዓት ኩለንትናዊ ግህሰት የጋጥመን ምህላው ምሕባርን ምዝራብን ማለት ከኣ ነቲ ማንም ዜጋ ኣብ ቅድሚ ዓይኑ ዝዕዘቦን ብዙሓት ኣብ ቤቶም ብዘጋጠመ ፍጻመ ዝምስክርዎ ሓቂ ምድጋምን ምድማቕን ጥራሕ እዩ። እዚ ጸብጻብ እዚ ንድሕነት ግዳያትን ስድራ ቤታትን ክብል ብዙሕ ንሰማዕን ነባብን ዘሰንብድ ፍጻሜታት ሒዙን ዓቂቡን ምህላው ከነረድእ ንደሊ። ደቂ ኣንስትዮና ሰብኣውን ሕልናውን ሓላፍነት ብዝጎደሎም ውሑዳት ሰባት ጥራሕ ኣይኮናን ዝግፍዓን ዝከላበታን ዘለዋ። ነቲ ዘሕፍር እኩይ ተግባር ጾታዊ ግህሰትን ርኽሰትን መራሒ ሃገርና ኣቶ ኢሳያስ ኣፈወርቂ ርእሰ ብሔር ኤርትራ ከይተረፈ እዩ ዝፍጽሞን ዝውዕሎን። እዚ እውን ግዳያት እናነብዓን ምስክርነተን ዝሃባሉ ክውን ሓቂ እዩ። ስለዚ ኸኣ እዩ ስቓይን መከራን ደቂ ኣንስትዮና መመሊሱ ዝኸፍእን ዝመርርን ዘሎ። እቲ ናይ መወዳእታ መደምደምታ እምበኣር ዜጋታትና ብፍላይ ከኣ ደቂ ኣንስትዮና ካብ ኩሉ ዓመፅን በደላትን ክገላገላ እንተኾይነን ኣብ ኤርትራ ብግዝኣተ ሕጊ ዝመሓደር ስርዓትን መንግስትን ክትከል ይግባእ። ርሑስ ዓለም ለኻዊ በዓል መዓልቲ ደቂ ኣንስትዮ፣ ፍትሕን ማዕርነትን ቅሳነትን ነተን ኩለንተናዊ መሰላተን ተጋሂሱ ተስፍአን ጸልሚቱ ኣብ ሰንፈላል ዝርከባ ዘለዋ ኤርትራውያን ኣሕዋትን ኣዴታትን፣ ዘለኣለማዊ ዝኽርን ክብርን ንስውኣትና። ኤልሳ ጭሩም ካብ ሓልዮት ሰብኣዊ መሰላት ኤርትራ፣ ለንደን፣ ዓዲ እንግሊዝ።